راين بارز خبركم تعزبتنا حجر ما ساساي كفال نايت زحلف مقصلت نايت زحلف مالتيو نجب برينا سناي مكتر كوننا سناي من نيوتيو كيم بار جي زان ريازلنا حتى نجيب راماتيو زان ريازلنا حجي لك مقصلت نايت زحلفت سلازمت بزعب ناي فيند نان رينا مودعتا زحلفت كفالي جا مقصلت ناتايو اجي ابزن رلنا وميت مسنزي يا ريشنن ኣብዚ ሕጂ እንታይ ክትፅበለካ ንስኻ ወይ እንታይ ኣብ ግምት ከተእትዎ ዘለካ ነገር ኣብዚኣ ኩነታት እዚኣስ እንታይ ይብለና ኣሎ ሕጂ እንታይ ይርአየና ኣሎ እቲ ምልክት እቲ ንፋስ እቲ ዲሬክሽን ናይቲ ወይ ከዓ እቲ ኣንፈት ናይቲ ንፋስ እዩ ዘርእየና ዘሎ ማለት ወይ ከዓ ማዕረ ክንደይ ንፋስ ከም ዘሎ ይርአየና ኣሎ ሕጂ ኣብዚ እንታይ ኢኻ ክትፅበ ዘለካ ብለና ኣሎ ሕጂ እዚ ኦልሬዲ ተመሊሱ ኣሎ እዛ ቀዳመይቲ እንታይ ይብለና ኣሎ ቬን ዚ überholen sieht ihr Fahrzeug beim Einfahren in den Windschatten des LKW nach rechts كل ጊዜ overholen እንገብራልና ሕጂ ነዚ ዓባይ መኪና እዚኣ ኣብዛ ሓለፈት ሕቶ ነይራ ከምዚኣ ተመሳሳሊት ሕቶ overholen እንተደኣ ወይ ክንሓልፋ እንተደኣ ደሊና ኣብታ ጎናት ምስ በፃሕናያ እንታይ ክገብረና እዩ ክስሕበና ክጅምር እዩ ኣብቲ ናታ ቪንድሻት ምስኣተና ወይ ኣብቲ ናታ ፅላሎታ ዘሎ ኣብኡ ምስኣተና እንታይ ክገብረና እዩ ክስሕበና እዩ ናበይ ናብ ኣገፁ ማለት እዩ እዚ ኣብ ግምት እቲና ኩሉ ግዜ overholen ክንገብር ኣለና ማለት እዩ ካልእቲ ዘላ das vor ihnen fahrende Fahrzeug kann nach rechts gedrückt werden ሕጂ እዛ ንሪኣ ዘለና መኪና ስኒ እንተደኣ overholen ጌርካስ ንሬሽት ወይ ንየማን ወገን ከምዚ ክትድፋእ ትኽእል እያ ብለና ኣሎ ኣይትድፋእን እያ ንሊንክስ እዩ ዘሎ እቲ ዳይሬክሽን ናይቲ ፀጋሚ ዘሎ ስለዚ ንየማን ኣይኮነን ንየማን ኣይትድፋእን እያ ማለት እዩ መበሳሰይቲ መልሲኣ ሳውን Fahrzeug kann durch den starken Seitenwind nach links gedrückt werden ልክ በቲ ብሰንኪቲ ንፋስ ካብ ፀጋም ዝመፅእ ዘሎ ካብ የማን ናብ ፀጋም ገፁ ዝኸይድ ዘሎ ናበይ ገፅካ ትፅቀጥ እያ ወይ ክትድፋእ እያ ንፀጋም ገፅካ ክትድፋእ ይብለና ኣሎ ሽቲክ ማለት እያ ወላ ንሳ ኦኬ ክንቅፅል ኢና ማለት እዩ ኣብዚ ስእሊ እዚ ንሪኦ ኣለና ሕጂ es herrscht starker Seitenwind von rechts ካብ የማን starker ሓያል ዝኾነ ብጎኒ መፅና ኣሎ ንፋስ Wann sind Sie beim Überholen besonders gefährdet? معس ኢኻ ወይ ኣብ ትሕቲ እንታይ ዓይነት ኩነታት ኢኻ ንስኻ ነዛ መኪና Überholen ወይ ከዓ ክትሓልፋ ክትፍትን ከለኻስ ኣብ ሓደጋ ተኣቱስ ኣብ ምንታይ ኩነታት ኢኻ ብለና ኣሎ ማለት እዩ ቀዳመይቲ beim Einfahren in den Windschatten des LKW ልክዕ ከምዛ ዝሓለፈት ሕቶ ማለት እዩ ኣብቲ ቪንድሻትን ናይታ LKW ክንኣቱ ከለና gefahren ኣለና ኩሉ ግዜ ኣብ ሓደጋ ክንኣቱ ንኽእል ክንግምቶ ኣለና ካልእቲ beim herausfahren aus dem Windschatten des LKW ሕጂ ናፍተናታ ዘሎ ኣብ ጎና ክንበፅሕ እንከለናን ካብኣ ክንወፅእ እንከለናን ዘሎ ግዜ ኩሉ ግዜ ክስሕበና ይኽእል ስለ ዝኾነ ንጥንቀቕ ከም ዘለና እዩ ዝሕብረና ዘሎ ማለት እዩ መበል ካልእቲ ሳልሰይቲ መወዳእታ ዘለካ beim Fahrstreifenwechsel nach dem Überholen next ኣነ ፋርሽታይፍን ብቕይር Überholen ጌርያ ፀኒሐ ክቕይር እንከለኹ ትራ ንዓ ኣዝየ ሓሊፈ ኣለኹ ኮይነ ወላ ሓንቲ ሓደጋ ዝመፀኒ ነገር የለን ምክንያቱ ዘቢዞ ኣንፃራዊ ኣንፈት ናይቲ ንፋስ ስለ ዝጓዓዝ ዘለኹ ማለት እዩ እዚአን ክልተ እዚአን ሕጂ መልሲ ኮይነን ኣለዋ ማለት እዩ እዚ ስታይሲ ሳልሰይቲ ሕቶና warum müssen Sie beim starken Regen die Geschwindigkeit verringern ሓደ ብርቱዕ ዝናብ ተደሃልዩ ኮይኑ ስለምንታይ ኢኻ ንስኻ Geschwindigkeit ወይ ከዓ እቲ ፍጥነት ናትካ እስከተጉድል ዘለካ ቀዳመይቲ weil der Bremsweg länger wird ምክንያቱ ኩሉ ግዜ ማይ እንተደኣ ኣሎ ኮይኑ እቲ ኮንታክት ወይ ከዓ እቲ ፍሪክሽን ወይ ከዓ እቲ ፍሕፍሕ ኣብ መንጎ ጎማን መንኮርኮርን እቲ ጎማን እቲ ፅርግያን ስለ ዝቕንስ እቲ ለማፅ ስለ ዝኾነ ልክዕ ከም ዘይቲ ጌርና ኢልና ንፋሕፋሕዮ ከምኡ ማለት እዩ ስለ ዝቕንስ ኩሉ ግዜ እቲ ናትና ብሬምዝዌግ ወይ ከዓ ብሬምዘ ወይ ከዓ ፍሬኖ ምስ ሓዝና እቲ ኸዶ ርሕቀት ስለ ዝነውሕ ክንጥንቀቕ ኣለና ኣብዚ ማለት እዩ ምክንያቱ ረጊፅናዮ ልክዕ ከምቲ ቅድሚኡ ቀልጢፋ ትሕዞ ዝነበረ ኣይክትሕዘን እያ ሸተተት ክትከይድ ስለ ዝኽእል ካልእቲ weil die Sicht schlechter wird weil die Sicht schlechter wird Sicht እቲ በቲ ቤትሮ ማይ ክሃርም እዩ ገለ እቲ ቤትሮ ማይ ክነጥብ እዩ ገለ እቲ ዚሽት ናትካ ወይ እቲ ትሪኦ እስኻ ሽሌሽት ወይ ከዓ ሕማቕ ስለ ዝኸውን ብሰንኪ ማይ ማለት እዩ ከነጉድሎ ኣለና ተፈጥነታትና ሳሳይ weil Aquaplaning oder Wasserglätte auftreten können oder kann
حجي أبزي تاك كسعبون خيلي كم تعنتو يزبلنا أفتقوم ماناتكا إتي مستناتكا نهري ترأيو أفتقوم ماناتكا إتي ماي مسرقس كانت يقول عقلل مستعقال اللي شعو أفتقوم ماها ولا إتي تناتكا تو كروب تي ناتو لايتي قوم مازولو حرقو حواي السون والحانت تروازي ولخوني كم حدا لما تنقر كوني تقوم ماماتي ما ينترأت تقريلو هذا قاعد أطلع ماماتي كم زوم كسب سلازغل ليش فندش كايت والفتنة ناتنا كنا زحلو خنقل علنا مالتي ما يبزلو لغزي قصلي مبر رابع تحطو was beeinträchtigt ja die Verkehrssicherheit أبزي نتي ناي ترافيكاوي وحسنت سي انتاي يصلو ወይ እንታይ እዩ ክዕቅፎ ዝኽእል ነገር ቀዳሜቲ ዲ ሽሌሽተ ዝሽት ኣብዚ ሕጂ እንታይ ኣሎ ሕማቅ ዝኾነ ብዙሕ ክትሪኦ ዘይትኽእለሉ ኩነታት ኮይኑ በረድዩ ወላ ከምዚ ጠቃ ዓይነታዊ ድዩ ነገራት ስለ ዘሎ እቲ ናትካ ዝሽት ወይ ከዓ እቲ ስኻ ትሪኦ ርሕቀት ውሕድ ስለ ዝኾነ ሓደጋ ክትኣቱ ትኽእል ካልኣይ ዲፈርሚንደርተ ቦድን ሃፍቱም ዲያ ራይፍን ኣፍ ዲያ ናሰ ፋርባን ከምዛ ቀዲማ ክብላ ፅናሕኩ ፈርሚንደርተ ዝኾነ ከምዚ እቲ ኣብ መንጎ እቲ እግሪ ጎማ ናይታ መኪናን ኣብ መንጎ እቲ ናይ ፅርግያ ገፅ ዘሎን እቲ ናይ ክልቲኡ ምርኻብሲ እንታይ ይኾን ኣሎ እቲ ምትሕሓዝ ዝጎድል ምክንያቱ ለማፅ ስለ ዝኸውን ዘሎ ክልቲኡ ይጎድል እቲ ናቱ ፍሪክሽን ማለት እዩ በዚ መንገዲ ሳ ፌርሊሽ ክኾኑ ሓደገኛ ክኾኑ መበሳሰት ዘላ መንሲ ይኮነትን ዳስ ኣብለን ድልሽ ደስ ገገን ፈርኬርስ ኣብዚ ሙኻ ዘቢዞ ወል ሓንቲ ገገን ፈርኬር የብለይን ምክንያቱ ብየማነ ወገን ሓንቲ መኪና ኣላ ብድሕሪኣ እውን እቲ ላይት ፕላን ከሎ ወይ ከዓ እቲ ናይታ ፅርግያ ዝኽልክል ነገራት ስለ ዘሎ ካብ ብዙሕ ዝመፅን ብርሃን ካብታ ብናንፃር ኣንፈተይት መፀላ መኪና ዝመፀን ብርሃን ስለዘየለ መዚ ኩነትን ማለት እዩ እዚኣ ስለዚ ዘን ክልተ እዚአን መስተን ላዕለዎት ማለት እዩ ክቐፅል ሓምሸይቱ ሕቶይ wozu kann eine plötzliche Verschlechterung des Fahrbahnzustandes führen? ሕጂ ኣብ እንታይ እዩ ወይ ካብዘን ኣብዚኣ ዘለዋ ነጥብታሲ እንታይ እዩ እቲ ሃንደበታዊ ዝኾነ ነቲ ፋርባን ሽሽተን ወይ ከዓ ናይቲ ንኸዶ ዘለና ፅርግያ ናቱ ኩነታቱ ሲ ሕማቅ ክገብሮ ዝኽእል ነገርሲ እንታይ እዩ ብለና ኣሎ ቀዳመይቲ ሱ ሌንገርም ሪኣክሲዮንስ ቬክ እንጂ ሓደ ፋርባን ንኸዳልና ሓደ ፅርግያ ኣብቲ ፅርግያ እቲ እንተዳ ሕማቅ ኮይኑ ድዩ ፅቡቅ ኮይኑ እቲ ዝገብሮ ፅልዋስ እንታይ እዩ ዝብለና ዘሎ ንሕና ንዝውሮ እቲ ዘለናይ ፅርግያስ ፀቡቅ እቲ ሕምቀቱን ፅባቐ ናይቲ ፅርግያን ሲ እንታይ ዓይነት ፅልዋ ኣለዎ ብለና ኣሎ ቀዳማይ ሱ ሌንገኸም ሪኣክሲዮንስ ቬክ ሪኣክሲዮንስ ቬክ ከምታ ቀዲመ ብታ ዝሓለፈት ክፋል ዝበልክዎ ሪኣክሲዮንስ ቬክ ምስ ዝኾነ ይኹን ካልእ ምትሕሓዝ የብሉን ምስቲ ናይቲ ፅርግያ ፅባቐ ወይ እቲ ናቱ ፅቡቅ ፅርግያ ምዃኑን ናቱ ሕማቅ ፅርግያ ገለመለ ዝመልኦ ምዃኑን ዝተሓሕዝ የብሉ ናይ ሪኣክሲዮንስ ቬክ ሪኣክሲዮንስ ቬክ ካብ ምንታይ ዝምርቀስ ማዕረ ክንደይ ስኻ ሽነል ወይ ፍጡን ኢኻ ነገራት ርኢኻ ብሬምዘ ወይ ፍሬኖ ክትሕዝ ተኽእሎ ዘለካ ማዕረ ክንደይ ፍጡን ሰብ ኢኻ ስኻይ ንሪኣክሽን ስቤክ ዝወስኑ እምበር ብዛዕባ ናይ እታ መኪና ተርሃልትን ወይ ናታ ጠባይ ኣይኮነ ናይ ፅርግያ ገለ እውን ኣይኮነን ሪኣክሽን ስቤክ ኣብዚ ክንጥንቀቐሉ ዘለና ስለዚ መልሲ ይኮነን ካልአይቲ ሱሽለውደ ኡን ሪች ጌፋ ግድን ንኣብነት ለማፅ እንተደኣ ኮይኑ እቲ ፅርግያ ንሕና ዘለና እንታይ ሩችን ክንገብር ነው ሸተተት ክትብል ትኽእል መኪና ወይ ሽሎይደር ክንገብር ትኽእል ምክንያቱ ከምዚ ሓባጥ ጎባጥ እንተደኣ ኮይኑ እቲ ፅርግያ ዘለና ንሕና እንታይ ክትገብር ትኽእል እያ ሽሎይደር ክትገብር ትኽእል ለማፅ ኮይና ክንደልኮ ሩች ጌፋር ወይ ከዓ ከምዚ ሸተተት ክትብል እውን ትኽእል ማለት ስለዚ እቲ ናይቲ ፅርግያ ባህርያት ናቱ ክፀልዎ ዝኽእል እዩ እዚ እውን ማለት እዩ ሳሰይቲ ሱፈር ኤንደርትን ራይፈን ጌሩሽን ሕጂ ከምዚ ዝተፈላለየ ናይ ጎማ ዶርጓዕጓዕ ወይ ድማ ከምዚ ገረባሽ ዝኾነ ድምፂ ማለት እዩ ምክንያቱ ከምዚ ዘልክዎ ሓባጥን ጎባጥን እንተደኣ ኮይኑ ከምዚ ኣዝዩ ፅቡቅ ዘይኮነ ፅርግያ እንተደኣ ኮይኑ ግድን እቲ ገረብሽ ወይ ከዓ ከምዚ ገረባሽ ድምፂ ክገብር ማለት እዩ ስለዚ ክልተ እዚአን መልሲ ኮይና ኣለዋ ክቐፅል ሓድሸይቱ ሕቶ welche Besonderheiten ergeben sich beim Befahren von Alleen እንታይ ዓይነት ወይ ስፔሻል ወይ ከዓ ከምዚ ቤዞንደር ዝኾነ ወይ ከዓ ኣዝዩ ፍሉይ ዝኾነ እንታይ ኣሎ ብሓደ ኣለ ወይ ሓደ ፅርግያ ክንከይድ ከለና ማለት እዩ
ሓደ ጽብ ዝበለ ክስታን ከይን ከለና እንታይ ዓይነት ኣሎና ቀዳመይቲ ኩርቭን ዚን ኦፍት ቤዞንዶስ ኤንግ ኡንኢበርሲchtlich ከምዚ ብጽብ ዝበሉ ጽርግያታት ኩሉ ግዜ እቶም ኩርቨ ወይ እቶም ንጥወየሎም ኩሉ ግዜ እንታዮም ከምዚ ጽብብ ዝበሉ ኤንግዮም ኡንኢበርሲchtlich ከምዚ ኣዝዮም ከምዚ ኡበርሲcht ገሮም ወይ ክትሪኦ ዘጸግሙኻ ቦታታት እዮም ኢለና ኣሎ ካልእቲ geringe Breite der Fahrbahn und ihr oft gewollte Form zwingen bei Gegenverkehr zu besonderer Vorsicht. geringe Breite der Fahrbahn ከምዚ ኣዝ ፀቢብ ብምዃኑ ፅርግያ ወላ እውን ከምዚ ጎቮልት ከምዚ ተጠው ከምዚ ጎባጣት ዝኾኑ ክስታይሲ ነቲ ገንፈርኬር ናትካ ኣዝኻ ተጠንቂቕካ ክትከይድ ከም ዘለካስ ይገብር ብለና ኣሎ ገንፈርኬር ማለት ናብቲ ኣንጻር ኣንፈት ናትካ ዝኸይ ዘሎ ሰብ ተጠንቂቕካ ክትከይድ ከም ዘለካስ ይገብረካ ግድን ምክንያቱ ፀቢብ እንተደኣ ኮይኑ ፅርግያ ኩሉ ግዜ እቲ ፅበት ናትካ ንክልቲኻ ከጋጭወካ እውን ይኽእል እዩ ቅድሚኻ እስኻ ትኸይድ ኣለኻ ናብቲ ኣንጻር ኣንፈትካ ዝኸይ ዘሎ ክራኸብ ስለ ዝኽእሉ ዝጋጭው ስለ ዝኽእሉ ተስተውዕለሎም ክትክእል ኣለካ ማለት እዩ ሳሴ ዲ Bäume verschaffen zeitlichen Schutz ኣግራብ እሞ ወላ ሓንቲ ብጎኒ ዝገብሩልካ ምክልኻል የለን ካብ ኣግራብ ዝኾኑ ምክልኻል የብሉን ስለዚ ሹት ዝገብሩልካ ነገር ስለዚ የለ እዚኣ መልሲ ኣይኮነትን ማለት እዩ ክቐፅል እየ እጂ ቪድዮ መፅያትና እታ ቪድዮ ንሪአና ብድሕሪ ናብቲ ሕቶታት ንከይድና ማለት እዩ ኮም ያ እዚኣ ትመስል እታ ቪድዮ ሕጂ ብዚ ከነስተውዕል ኣለና ኣስተውዕልና ክንጥምት ክንክእል ኣለና ብቐሊል ነገር ብበዝሒ ሕቶታት 5 ነጥቢ ስለ ዝሕሰብ ኣብዚ ኣስተውዕልና ሕጂ ብዚኣ እንታይ ንሪኢና ጃስት ሕጂ ከባድ እውን ኣይኮነትን ኦልሬዲ ኣብታ ክንጥንቀቐላ ዘለና ጠጠው ኢላ ዘላ ንባዕላ ሕጂ ብዚ እንታይ ኣላት በዓልቲ ብሽክለታ ትመፅእ ነይራስ እቲ ብድሕሪኣ ዘሎ በዓል መኪና ነታ በዓል ብሽክለታ ክሰግራ ስለ ዝደለየ ናብቲ ናተይ ፅርግያ ኣትዩ ኣሎ እንታይ ዓይነት ሕቶ ክመፅእኒ ንርአ ቪ ፈርሃትን ዝሽረሽቲክ ከመይ እንታይ ክትገብር ኣለካ ብዚ ሕጂ ቁኑዕ ነገር ክስኻ ክትገብር ዘለካ እንታይ እዩ ቀዳመይቲ ኢሽፋር መግሊሽ ቫይስ ሬሽትስ ብዝተኻለ መጠን ናብ ሬሽትስ ክበልዕ ክኽእል ኣለኒ ማለት እዩ ነብሲ ሓልየ ናብ ሬሽትስ ንዑ ሓደጋ ክእትዎ የብለይ ካልእቲ ich bleibe in der Mitte meines Fahrstreifens ኣብታ ዘለኹ ኣብታ ማእከል ኣብታ ቦታይ እየ ጠጠው ዝብል ወይ ባኤ ከይትስቕ ኢለ ብለና ኣሎ ካልእቲ ክኽብል ኣይክእልን እያ እተኢለ እሞ ምስኡ ኮሊደር ትኾን ምክንያቱ ኣብ ናተይ ኣትዩ ስለ ዘሎ ሳልሰይቲ ich bremse ያ ፍሬኑ ክሕዝ ኣለኒ ሓደጋ ንክከላኸል ማለት እዩ እዚአን ክልተ መስል ማለት እዩ ንኾና ዘሎ ኦኬ ክቐፅል እዚኣ እውን ቪድዮ ሕጂ ኣዞና ኣስተውዒልና ክንጥምት ንክእል ኣለና ሕጂ ብዛዕባ ረድን ሸተት ምባልን ሽሎይዶን ምዃኑ እንታይ ኮይኑ ይስማዓኒ ዶ ንሪአና ማለት እዩ ነስተውዕል ኣለና ሕጂ ብዚ ኦኬ ተሪእና ካብ የማን ትመፅና ኣላ ሓንቲ መኪና ብዛዕባ ኮኑ ንኽእል ትሕቶ ክንሪኦ ንኽእልና ካልኣይ ግዜ 5 ግዜ ክንሪኦ ዕድል ኣለና ኣብ ፈተና ዋላ 5 ግዜ ንሪኦ ግን ሓንሳእ ርኢና ናብቲ ሕቶ ምስ ሰገርና ተመሊስና እቲ ቪድዮ ክንርኢ ንኽእል ኢና ሻደ ስለዚ ኣቐዲምና ኢና ክነስተውዕል ዘለና ማለት እዩ ጅብዚ ብየማን ትመፅእ ኣላ ሓንቲ መኪና ገለገለ ንሪኢና ሕቶታት እንታይ ሕቶታት ከም ዘሎ ዋኹም ዞልተን ዚ የትስ ብሬምዘን ስለምንታይ ብሬምዘ ትገብር ኣለካ እዚ ፍሉጥ ነገር ኮይኑ ይስማዓኒ ትራክተር ዙቢዞ ቀደም ከይዳ እኔ ፀጋም ገፃ ሽግር ዘምፃለይ ነገር የብላን እዚኣ ንሪኣ ኣለና ማለት እዩ ስለዚ እሳ ሽግር የብላን ካልእቲ ግሩይነ ፒካቪስ እያ ግሩይነ ፒካቪ ሕጂ መንያ እቲኣ ብየማን ድመፀትና ዝበልኛ መኪና ትኾን ኣላ ማለት እዩ ብላው ፒካቪ ድሕርያ ዘላ ፅልዋ ብላ ናባይ ኣይመፅን እያ ማለት እዩ ክንቅፅል ኢና ማለት እዩ ሕጂ ኦኬ እዚኣ እውን ቪድዮ ትኾን ዘላ ኣጋጣሚ እንዲሁ ነስተውዕል ንጥዎ ኣለና ፀቢብ ፅርግያ ኣትዮ ኣለኹ ምናልባት ኣይንባንሽትራስ ኣይኮነን ብድሕረይ ሞቶራ ድመፅእ ኣሎ መፀኒ ኣሎ ክሓልፈን ደሊ ኣሎ መስል ኦኬ ካልኣይ ግዜ ክሪአየ ሹር ክኾን ስለ ዘለኒ
جوال مكريه بقدمي ون مكينة تمጽن لا تخاخ حالفن يدل له قلقله جنرينا تطلعات تقولنا واقوم مسنزي يا دوف دا دراف عينشن ان هالت مسموسن بيجن دس موتورات فارر ولا حنت دحري جولا سابجي ولا حنتي فيجن دس الكابيس بسنك الكابيس تطوكل كجدد كخون خلي خبل يوم هنا تتصبي سلا زخونه تسرقيا ምናልባት ከይኣኽለና ስለ ዝኽእል ማለት እዩ መበል 20 ናይ መወዳእታን ሕቶ ናይ ሎም መዓልቲ ማለት እዩ ቮትሪት ቤዞኖስ ህፊህ ኣኳፕላይን ኦዳ ቫሳክሌታ ኣፍ ከም ተዓጥዩ ዝበልክዎ ኣኳፕላይን ወይ ቫሳክሌታ ንብሎ ኣብቲ ጎማ ድጥቕልል ክሳብ ዝጥቕልል ዝኾነሉ ማይ ማለት እዩ ምስ ጎየና ገለ ጥቕልል ጎማ ንሪ አንባን ኢቨርጌንገን ኣብ ናይ ሓደ ናይ ባን ወይ ከዓ ናይ ትሬን ተሓልፈሉ ቦታ ቆም ክጋጥመና ብዙሕ የለን ኢንፋርባን ዜንክን ያ ፋርባን ኣብቲ ናትካ ፋርባን ኮይኑ ዜንክን ወይ ከዓ ዝዕሙቕ ዕሙቕ ዝበሉ ቦታታት ዘለዎ እንተደኣ ኮይኑ ከምዚ ማይ ክዕቅር ዝኽእል ስለ ዝኾነ ኣብ ክጋጥመና ክእል እዩ und kaleti bei Spurilen in der Fahrbahn ja ordinary ነርና መስልናማን bei Spurilen in der Fahrbahn ኣብቲ ፋርባን ዝኾነ ከምዚ ሕንጣጥ ነገራት ማይ ክዕቁሩ ዝኽእሉ ሕንጣጣት እንተደሃልዩ ኮይኖም እውን ከጋጥሙ ይኽእሉ ማለት እዩ ስለዚ እዚ ይመስል ናይ ሎም መዓልቲ ዝኾነ ሕቶ ወይ ርእቶም ዘለኩም ኣብ ኮመንት ትጽሕፍሉ ትኽእሉ ተወሳኺ እውን ከም ቀደምኩም ሼር ኮመንት ላይክ ብምግባር ናቲ ቻነል ክትዕብይዎ ነቲ ዝመጽእ መደባታይ እውን ክትከታተልዎ ትኽእሉ ክሳብ ኣብ ካልኣይ ግዜ እንራኸብ ሰሰና እዩ ምንኤልኩም